ሲሚንቶ ወሲኹ። ከም ትፍርሐ ሲሚንቶ ወሰኽ ኣርእዩ እኒኦ ሎማዓንቲ። ክንደይ ከም ዝበፅሐ ክንርኢ ኢና። ኣብ ሱኒ መዓልቲ ኩሉ ግዜ ብዙሕ ንብረታት ዋጋ ዝቀየረሉ መዓልቲ እዩ። ስለዚ እዚ ሙሉእ ጸብጻብ ናይ ሲሚንቶ፣ ቴንዲኖ፣ ሓሸዋ፣ ጸጸር፣ ብሎኬት ካልኦት ዋጋታት ንምስማዕ እስካብ መወዳእታ ምክትታል ኣይትረስዑ። ስለዚ እግረ መንገድኹም እውን ላይክ፣ ሼር፣ ሰብስክራይብ ተገይርኩም ንዓይ ዓብዪ ድጋፍ ስለዝኾነ ኩሉ ግዜ ካብ ሱኒ ክሳብ ዓርቢ ሓድሽ ነገር ናቕረብልኩኹም ክኸድ እየ። ስለዚ ኩልኹም ተኽኢልኩም ላይክ፣ ሼር፣ ሰብስክራይብ እናገበርኩም ንቻናል እዚ ንክዓቢ ኣስተዋፅኦኹም ኣሐይሉ። ስለዚ ብዙሕ ወግዒ ከይብዛሕና ቀጥታ ናብ ጉዳይና ንሓልፍ ኢና። ኸዚ ንቐፅል። ብመጀመርያ እውን እንሪኦ ቴንዲኖ እዩ። ቴንዲኖ ናይ ቱርኪ ሎማዓንቲ ካብ በዓል 8 ክሳብ 16 እዩ ዘሎ ውሽጢ ዓዲ ይኹን ናይ ቱርኪ። ስለዚ እዚኦም ካብ በዓል 8 ክሳብ 16 ዘሎ ብምሉኡ ክንደይ ከም ዝበፅሕ ክንርኢ ኢና። ሓሳብ ኣስተያየት ሃልይኩም ግና ኣብ ውሽጢ መስመር ወይ ድማ ኣብ ኮሜንት ጸሓፉለይ ክምልሰልኩም እያ። ዝተሰማዕኩም ነገር ተሃልዩ ወይ ክትጥይቕዎ ወይ ከቕርበልኩም ትደልይዎ ነገር ተሃልዩ ኣብ ኮሜንት ወይ ብውሽጢ መስመር ጠይቑኒ። ኣነ ንዓኻትኩም መልሲ ክጽሕፈልኩም እየ ማለት እዩ። ስለዚ ካብ በዓል 8 ጀሚርና እናረኣና ንኸድ። በዓል 8 ብዝኸ ሰዓት 770 እናተሸጠ ይርከብ። በዓል 8 770። በዓል 10 1120። በዓል 10 1120። በዓል 12 1630። በዓል 12 1630። በዓል 14 2360። በዓል 14 2360። በዓል 16 ድማ 2980። በዓል 16 2980። ስለዚ እዚ ይመስል ቴንዲኖ ንዕለት 19 ወርሒ 5 2017 ዓመተ ምህረት ዘሎ ዋግኡ ማለት እዩ። ስለዚ በዚኣ መሰረት ዋጋ ውሰዱ። ዝለዓለ ዘሎ ዋጋ ኣብዚ ሰዓት 2980 እንትኾን ናይ ቴንዲኖ ናይ ቱርኪ፣ እዚ ታሕቲ ድማ 770 እኒኦ ማለት እዩ። ስለዚ ቴንዲኖ ኣብዚ ሰዓት እናተሸጠሉ ዝርከብ ዋጋ እዚ ይመስል። ኣብ ቀፀልቲ መዓልትታት ድማ ክንደይ ምበፅሕ እናረኣና ንኸድ ኢና። ስለዚ ንሎም መዓልቲ ግና በዚኣ መሰረት ዋጋ ውሰዱ። ድሕሪ ቴንዲኖ ድማ ንሪኦ ቀፂልና ናይ ብሎኬት ዋጋ ኢና ክንርኢ። ብሎኬት በዓል 15 እና 20 ኣብዚ ሰዓት ክንደይ እናተሸጠ ከም ዘሎ ምርኣይ ንቐፅል። ስለዚ ዋግኡ ሎማዓንቲ ብጣዕሚ ቆንጆ ዝኾነ ዋጋ እዩ ዘሎ ናይ ብሎኬት። በዓል 15 እና 20 ዓብዪ ዝኾነ ቅናሽ ኣርእዩ እኒኦ። ስለዚ በዓል 15 ኣብዚ ሰዓት 30 ቅርሺ እናተሸጠ ይርከብ። ንሓደ ፍረ 30 ቅርሺ እናተሸጠ ይርከብ። ጠንካራ ዝኾነ ፅሬቱ ለለዎ ብደንቢ ከይትጠራጠሩ ብጥራቱ ቆንጆ ዝኾነ ብሎኬት እዩ። ምንም ዋግኡ ቀኒስልኩም ጥርጣሬ ከይሓድረኩም። ስለዚ በዓል 15 30 ቅርሺ እናተሸጠ ይርከብ። በዓል 20 ድማ 31 ቅርሺ። በዓል 20 31 ቅርሺ። ስለዚ እዚ ይመስል ኣብ ፀሓይ ዝወዓለ ብደንቢ ጠንካራ ዝኾነ ብሎኬት እዩ። ከም ትሪእዎ ኣለኹም ኣብቲ ቪድዮ ይኹን መፂኹም ብኣካል ትሪኡ ሰባት ትኽእሉ የለ፣ መፂኹም ምርኣይ ትኽእሉ ኢኹም ማለት እዩ። ስለዚ ዋግኦም እዚ ይመስል 30 ቅርሽና 31 ቅርሺ እኒኦ ማለት እዩ። በዓል 15 30፣ በዓል 20 ድማ 31 ቅርሺ እናተሸጠ ይርከብ። ስለዚ ዋግኡ ቅናሽ እኒኤኩም ፈጢንኩም ምግዛእ ትኽእሉ ኢኹም ማለት እዩ። ካሊእ ድማ እንሪኦ እንታይ እዩ ተልኩምኒ ናይ ሓሸዋና ፀፀር ዋጋ ኣብዚ ሰዓት ክንደይ ከም ዝሽወጠሉ እዩ። ሓሸዋና ፀፀር ኣብዚ ሰዓት ናይ ሓሸዋ ብፍላይ ብጣዕሚ ዓብዪ ዝኾነ ናይ ዋጋ ወሰኽ ኣርእዩ እኒኦ። ፀፀር ኣውናዊ እዩ። ዝሓሸ ፀፀር ዝበሃል ኣብዚ ሰዓት ለ ደሕና ዝበሃል ዋጋ እኒኦ። ስለዚ ክንደይ ይሽወጥ ኣሎ ልብል ምርኣይ ንቐፅል። ስለዚ ሓሸዋ ኣብዚ ሰዓት 37,000 እናተሸጠ ይርከብ። ብጣዕሚ ሓዊ ዝኾነ ዋጋ ምባል ይከኣል እዩ። ከቢድ ዝኾነ ዋጋ እዩ ሒዙ መፂኡ እኒኦ። 37,000 ቀኒ እዩ። ኣብዚ መዓልቲ እዚ ብቻ ይኾነ ኣብ ዝሓለፈ ክልተ ሰሙናት ለ ነይሩ እዩ እዚ ዋጋ እዚ። ስለዚ ሓሸዋ ንእሽ ብጣዕሚ ወሰኽ ኣርእዩ እኒኦ ማለት እዩ። ስለዚ እዚ ዋጋ እዚ ንዕለት 19 ወርሒ 5 2017 ዓመተ ምህረት ዘሎ ዋጋ እዩ። ቀይሕ ሓሸዋ ናይ ተንቤን ናይ ሃገር ሰላም ቆንጆ ዝኾነ ሓሸዋ እዩ። ስለዚ ኣብቲ ቪድዮ እውን ትሪእዎ ኣለኹም ኢኹም። ቆንጆ ዝኾነ ሓሸዋ ኣብዚ ሰዓት 37,000 እናተሸጠ ይርከብ ማለት እዩ። ስለዚ ንሓደ ሲኖትራክ እዩ ዝሽወጥ ከም ዝፍለጥ ብሲኖትራክ ተባሂሉ እዩ 37,000 ኢለኩም ዘለኹ ዋጋ ማለት እዩ። ስለዚ ናይ ሓሸዋ ዋጋ እዚ ካብ በልና ቀፂልና ድማ ንሪኦ ናይ ፀፀር ዋጋ እዩ ማለት እዩ። ፀፀር ድማ ኣብዚ ሰዓት ፍሩይ ፀፀር ንመህደሚ ዝኾን 31,000 እናተሸጠ ይርከብ። ፀፀር ማለት እዩ እቲ ፍሩይ ንመህደሚ ዝኾን ፀፀር። ኣፈላላይ ከም ዘሎ ነጊረኩም እየ ኣብ ዝሓለፈ ቪድዮ ላ። ፃዕዳ ፀፀር እኒኦ፣ ፅልም ለለ ፀፀር ለ እኒኦ። መብዛሕትኡ ግዜ እዚ ፅልም ለለ ብጣዕሚ ተመራፂ እዩ፣ ዋግኡ ንእሽተይ ይውስኽ እዩ፣ ፃዕዳ ይቕንስ እዩ። ስለዚ ኣብዚ ከይትሽወዱ እቲ ፅልም ለለ ፀፀር ኢኹም ትገዝኡ ለለኩም ትገዝኡ ተለኹም ላ። ስለዚ ናይቲ ፅልም ለለ ፀፀር ይነግረኩም ኣለኹ እንዲዮም ለሎ እሱ እውን 31,000 እናተሸጠ ይርከብ ማለት እዩ። ስለዚ ቀፂልና ድማ ንሪኦ እንታይ እዩ ተልኩምኒ ርእሲ ዝኾነ ናይ ሲሚንቶ ዋጋ ኢና ክንሓልፍ። ናይ ሓሸዋና ፀፀር ግን ዋጋ እዚ ይመስል ማለት እዩ። ስለዚ ናብ ሲሚንቶ ቀፂልና ንሕለፍ ማለት እዩ። ኸዚ ሰብስክራይብ ለይገርኹም ግና ሰብስክራይብ ምግባርኩም ቼክ ምግባር ኣይትረስዑ። ላይክ ለይገርኹም ሰባት ለ ላይክ ናገርኹም ቀፅሉ ማለት እዩ። ስለዚ ንኻልኦት ሰባት ለ ግድን ክሰምዖ እኒአዎ እዚ ኢንፎርሜሽን እዚ ክጠቕሞን እዩ ንትብልዎ ሰብ ኩሉ ሼር ግበርሉ። ኢንፎርሜሽን ስለዝኾነ ንኩሉ ሰብ ንክባፃሕ ኣስተዋፅኦኹም ኣሕይሩ ማለት እዩ። ስለዚ ቀፂልና ኸዚ ናብ ሲሚንቶ ዋጋ ንሕለፍ። ስለዚ ሲሚንቶ ሎማዓንቲ ክንደይ እኒኦ ንዕለት 19 ወርሒ 5 2017 ዓመተ ምህረት ኢልና ሲሚንቶ ቀስ እናበለ ቀስ እናበለ ናብ ዝለዓለ ደረጃ ይበፅሕ ኣሎ ይመስል። ሎማዓንቲ ዝወዓለሉ ዋጋ 1190፣ 1190 ሎማዓንቲ ዝወዓለሉ ዋጋ እዩ። ኣብ ዝሓለፈ ዓርቢ፣ ሓሙስ ይቅርታ፣ 1110 ነይሩ። ዝገዝአ ሰብ ለ ነገረኒ ነይሩ ማለት እዩ። ስለዚ ሎማዓንቲ ግና ደይቡ ናብ ላዕሊ 1190 ውዒሉ እኒኦ። እዚ ማለት እዛ ዓዲ እዚኣ ዝፍለጠትሉ ነገር የሊ ኣሃዝ ላብ ዝተረምስ ዘለዎ ወቕቲ ኢና ዘለና። ስለዚ እዚ ዋጋ እዚ ለ ክቐንስ ወይ ድማ ክውስኽ ይኽእል ዶ ዝብል ነገር ምንም ዝተፈለጠ ነገር የብሉ። ሓንቲ ዋጋ ዝወፀትላ ሎማዓንቲ ሎማዓንቲ እያ ተገልግል። ኣብ ዝሓለፈ ግዜታት ክኾን ይኽእል እዩ። ሓንቲ ዋጋ ንሰሙን ዝፀንሐሉ ግዜ ነይሩ። ኣብዚ ሰዓት ግና ወናኒ እኒአውሉ ግዜ ስለ ዘለና ዝተፈላለዩ ዋጋታት ምቅያር ዓብዪ ዝኾነ ለውጥታት ይግበር ኣሎ እዩ። ስለዚ ክትነቕሑ ዘለኩም ታይም እዩ። ለይገዛእኩም ሰባት ተሃሊኹም ኸዝላ ተሎ ኢልኩም ተትገዝኡ ፅቡቕ እዩ። ኸዝላ 1110 እንተሃልዩ ዋላ ኣብ ናጋለ ክቐንስ ይኽእል እዩ። ብፍላይ ኣብዛ ሰሙን እዚኣ ንምውሳን ግዜ ዘለኩም ይመስለኒ። ካብ ሶኒ ክሳብ ዓርቢ ለቕርቦ ኩሉ ተኸታተሉ። ኣብታ ዝቐነሰት መዓልቲ ዳሕና ዝበሃል ዋጋ ተግኒኹም ተሎ ኢልኩም ምግዛእ ኣይትረስዑ ማለት እዩ። ማለት ድሕሪ እዚ ካብ ዝላ ውስኽ ይኽእል እዩ፣ ቀንስ ይኽእል እዩ፣ ስለሓዝናዮ ነገር ስለየላ ተሎ ኢልካ ምግዛእ ዝመስልዎ ነገር የለ ማለት እዩ። ስለዚ ናይ ሎማዓንቲ ግና 1190 ዝወዓለሉ ዋጋ እዩ ማለት እዩ። ስለዚ ናይ ሎማዓንቲ ፕሮግራመይ ናይ ሲሚንቶ፣ ቴንዲኖ፣ ሓሸዋ፣ ፀፀር፣ ብሎኬትን ዋጋታት ዘሎ ዋጋ እዚ ይመስል። ኣብ ናጋ ብተፈለየ ፕሮግራም ተፀበዩኒ፣ ወይ ኣብ ናጋ ወይ ኣብ ረቡዕ ለሎ ሓድሽ ዝኾነ ፕሮግራም፣ ደስ በሃሊ ዝኾነ ፕሮግራም ሒዘልኩም ክመፅእ እያ። እሱ ለትከታተሉኒ ኢኹም ማለት እዩ። ተለይ ኮይኑ ናይ ብረታ ብረት ኣቕሓታት ዋጋ ለሎ ክንደይ ዝኾነ ኣብ ናጋ ፕሮግራመይ ከፍልጠኩም እየ ማለት እዩ። ትደልይዎ ነገር ተሃልዩ ወይ ክቐርበልኩም ትደልይዎ ነገር ተሃልዩ ግና ኣብ ኮሜንት ወይ ድማ ብውሽጢ መስመር ላ ክቐርብ እኒአዎ ትብልዎ ነገር ኩሉ ፀሓፉለይ። ኣነ ብኣ መሰረት ለ ብዙሕ ላይክ ለግኒ፣ ብፍላይ ኣብ ኮሜንት ኣብዛ ቪድዮ እዚኣ ኮሜንት ብዙሕ ሰብ ፅሒፉ ላይክ ዝገበረ ሰብ ናይ ኸይደ ንባዕላ ፕሮግራም ሰሪሐ ለላ ዋጋ ኩሉ ከቕርበልኩም እየ ማለት እዩ። ስለዚ እስኹም ብቻ ጠንኪርኩም ላይክ፣ ሼር፣ ሰብስክራይብ ግበሩ። ንለይበፅሖ ሰብ ክበፅሕ እኒኦ። ሰብስክራይብና ብጣዕሚ ናብ ሞተ ንርከብ እዚ ሰዓት። ስለዚ ኩልኹም ሰብስክራይብ ለይገበርኩም ሰባት ሰብስክራይብ ግበሩ ማለት እዩ። ስለዚ መሬት ምግዛእ እትደልዩ ሰባት፣ ስራሕ ምጅማር እትደልዩ ዓድኹም መፂኹም ክኾን ይኽእል እዩ። ዝተፈላለዩ ኣክቲቪታት ምግባር እትደልዩ ዓድኹም ኣማኽሩና ዓያ። ኣብ ቢዝነስ ክኾን ይኽእል እዩ፣ ኣብ መሬት ምግዛእ ምሻጥ ክኾን ይኽእል እዩ። ኣብ ምንም ነገር ብፍላይ ኣብ ኮንዶሚኒየም ለለኹም ምግዛእ እትደልዩ፣ ስቱዲዮ፣ ክላሳት ለለዉ፣ ዝተፈላለዩ ነገራት እትደልይዎ ነገር ተሃልዩ፣ ስራሕና ስለዝኾነ ኣብ ጎኒ ጎኒ፣ ስለዚ ብኣ መሰረት ከጋንየኩም ይኽእል እዩ ማለት እዩ። ስለዚ ብልደለኹሞ ካሬ ንምግዛእ ትደልዩ ሰባት ካብ 200፣ ካብ 140 ጀሚሩ እስካብ ትደልይዎ ዓቕምኹም ገንዘብ ዝፈቕደልኩም ብኣ መሰረት ጌርና ምስቶም ደላሎ ተራኺብና ክንደይ ንበፅሕ ዋጋ ጠይቕና ዝሓሸ ዋጋ ተሃልዩ ምግዛእ ትኽእሉሉ መንገዲ ንፈጥር ኢና ማለት እዩ። ስለዚ እስኹም ብቻ ለድልየኩም ነገር ተሃልዩ ብውሽጢ መስመር ጠይቑኒ። ኣብዚ ሰዓት ለቢዝነስ ንምጅማር ቆንጆ ዝኾነ ግዜ ኢና ዘለና ማለት ዝተፈላለዩ ዓይነታት ቢዝነስ ንምጅማር ኣብዚ ሰዓት ብቱቶሪያል ተማሂርካ ወይ ስልጠና ወሲድካ ቶሎ ኢልካ ናብ ቢዝነስ ትኣትወሉ ግዜ ስለለና ናይ ሽምዓ ክኾን ይኽእል እዩ፣ ብሎኬት፣ ዝተፈላለዩ ዓይነት ማሽናት ኣለዉ። ንኡ ምስኦም ጌርኩም ምጅማር ትኽእሉ ኢኹም ማለት እዩ። ግን ክትጅምሩ ተለኹም ድሌት ዘለኩም ሰባት ብቻ ኣብ ቀረባ ከዚ መፂኹም ዓድኹም ምስራሕ ትደልዩ ሰባት ብቻ እምበይ ኢንፎርሜሽን ምርካብ ሓደ ነገር ኮይኑ ግን ለይትሰርሖ ነገር ለ ክትብል የብልካ ማለት እዩ። እቅድ ለለኩም ብቻ ግን ንምጅማር ስራሕ ክኾን ይኽእል እዩ። መሬት ምግዛእ ትደልዩ ሰባት ተሃሊኹም ተይልኩም ናብ ተግባር ሰባት ኮንኩም ገዚእኹም ናብ ስራሕ ምእታይ ትኽእሉ ኢኹም ማለት እዩ። ስለዚ ኣብ ዝተፈላለዩ ከተማታት ትግራይ ከም ዘለኹም ይርደአኒ እዩ። ካብ መቐለ ወፃኢ ዘለኹም ሰባት ክኾን ይኽእል እዩ። ችግር የብሉን። ኣሕዋትኩም ምጅማር ትደልዩ ሰባት ተሃሊኹም ወይ ማሽናት ለገዚእኹም ምቕማጥ ትደልዩ ሰባት ተሃሊኹም ለ ኣናጉርኒ፣ ኣነ ገዚኤ ከብፅሐልኩም ይኽእል እየ። ችግር የብሉ። ስለዚ ንስኹም ብቻ ድሌት ካባኹም ይሕደር። ተሃሊኩም ብቻ ኣናጉርኒ ማለት እዩ። ስለዚ ሎማዓንቲ ዝነበረኒ ፕሮግራም እዚ ይመስል። ኣብ ቀፃሊ ፕሮግራም እስካዕ ንራኸብ። ሰላም ንዓኻትኩም ይኹን። ሰብስክራይብ ምግባር ግን ከይትርስዑ። ቻው።